ሰላም ናይ ኪራን ወልዱ ዩቲዩብ ተከታተልቲ ሃመን ይኹም ደሕና ዲኹም? ኣነ እግዚአብሔር ይመስገን ሰላም እየ። ሃመን ይኹም ለይ ከምታ ሰላም ዘለኽዎ ሰላም ክትኮንለይ ኩሉ ግዜ ትምኒት እዩ እና ናይ ልማዓንቲ መደበይ እንታይ ዓይነት ዕፃ ልብል እዩ። ያው ዕፃ ብሕዚ ግዜ ንሽተን ብዙሕ ኢሉ ይርከቡ እሞ ያው ይጠቅም ዶ ይጎድእ? በተለይ ኣብ ስደት ዘለና ሰባት ኩሉ ግዜ ላብ ዝሓሸ ነገር ስለንጎይ ብኡ መጠን ደሞ ኪሳራ ከም ዘጋጥም ክንፈልጥ እኒአና ኣሕዋተይ። ማለተይ ሎማዓንቲ ተዘይበፅሐና ፅባሕ ክበፅሐና ኢላልና ወይ ፅባሕ ተዘይበፅሐና ድሕሪ ፅባሕ እናበልና ያው ከምኡልና ስለንቅፅል ኪሳራታት ትገንዘብ ናይ ምውፃእ ዓቕምና ላልዓለ ይኸድ ኣሎ ማለት እዩ። ላልዓለ ምስ ከደ ደሞ ክንምንታይ ጉድኣት ከም ዘብፅሕ እዩ ኣሕዋተይ። ኣብቲ ሕዚ ግዜ መኪና ገዛ ቦታ ክሳብ 400 ካሬ ካብኡ ደሞ ያው ክሳብ ወርቅን በፂሑ እኒአ ሕዚ ማለት እዩ። ሶፋ ቴሌቪዥን ምናምን ኣብቲ ሕዚ ግዜ ምንም ነገር ዕፃ ዘይወፃ የለና ብልክዓል መጠንስ ቅንስ ላበልና ላስተባዓልና ተዝናእቲ ኣነ ኣይንእተ ወይ ኣይትእቶ ኣሕዋተይ ገለ ኣይወልኩ ኣይትእተ ኣሕዋተይ ኣይወልኩ ግን ኣዋፃፅኡ እንታይ ንገብር ኣለና እንታይ ነውፅእ ኣለና ውጪ ኣብ ምንታይ ክነውዕሎ ኣለና ትገንዘብ ኢልና ክንሓስብ እኒአና። ምክንያቱ ኩሉ ነገር መስዋእቲ ስለዘክፍል ብቐሊሉ 400 ካሬ ብ3000 ከም ዘይርከብ ንፈልጥ እኒአና እና ዞም ዕፃታት ዝወድቁ ዘለዉ ደሞ ትክክለኛ ድዮምስ ወይስ ኣይትክክለኛ ኢልና ክንግምት እኒአና ኣብ ግምት ክንሕድር እኒአና እና ዝርዝሮ ኩሉ ነገር ላስተባዓልና ክንኣቱ እኒአና ማለት እዩ። ያው ዕፃ ማለት ካብ ብዙሕ ኣሽሓት ሰብ ሓደ ሰብ ብቻ ዝተወፅሐ እያ። እሱ ደሞ ቅንዕና ተሃልይዎ ያው ዝወፅሐ ነገር ይወስድ። እቲ መውደቃይ እንድሕር ቅንዕና ዘይብሉ ደሞ ያው ኩሉ ሰብ ዝኣሽሓት ሰብ ከሲሩ ይወፅእ ማለት እዩ። እና ብዙ መጠን እዚ ናስተባዓልና ተኣቲና ፅቡቅ እዩ። ናስተባዓልና ኩሉ ነገር ተተቢና ወይ ከዓ ሓደ ግዜ ካብቲ እቲ ዝበፅሐስ እቲ ክበፅሐኒ እዩ ኢልና ዘይምግማት ብሓደ ተኣቲና እኹል እዩ። ሓንቲ ዕድል ተመኪርና እኹል እዩ። ሓደ ኣሕዋተይ ብ3 ብ4 ችግር የብሉ 5000 ምውፃእ ወይ ከዓ 10000 ምውፃእ ኢልካ ዝእተ ነገር እኒኦ። ግን ዛ 10000 ተኣኪቡ 10,000 ተኣኪቡ ኣብ ኩሉ ዕፃ እንድሕር ከምኡ ትገብር ኮይንካ ክንዲ ምንታይ ኪሳራ ከም ዘብፅሐልካ ያው ክትፈልጥ እኒአካ ማለት እዩ። እና ኩሉ ነገር መስዋእቲ ስለዘድልዮ ኣሕዋተይ በተለይ ኣብ ዓዲ ዓረብ ዘለና ከመይ ጌርካ ቅርሺ ከም ዝመፅእ ወይ ከዓ ኣብቲ ሕዚ ግዜ ስራሕ ብዘይብሉ ምዃኑ ክንደይ ኣሕዋትና ተቸገራ ከም ዘለዋ ያው ኣስተባዕል ኣበልና ኣብ ምንታይ ደረጃ ከም ዘለና ንእሽቶን ቀሊል እዩ ማርኮ ቀሊል እዩ ግን ተኣኪቡስ ክንዲ ምንታይ ጉድኣት የብፅሐልና ላበልና ኣስተባዕል ላበልና ዕፃ ተኣቲና ፅቡቅ እዩ በሃሊት ኣሕዋተይ። ብዝተረፈ ንዕፃ ዝተኣተዋ ኣሕዋተይ ወይ ከዓ ኣሕዋተይ ዝተኣትዩ ሰናይ ዕድል እናበልኩ እየ። ያው ፅቡቅ ትምኒት እናተመነኹ ንመውደቕቲ ደሞ እምነት ዝተማልኦን ትክክለኛ ብቕንዕና ዝኾን ዕፁን ያው እናተመነኹ እየ። ንመውደቕትም ሰናይ ዕድል ንንበፅሐኩም ንኣተውቲ ደሞ ያው ሰናይ ዕድል ይግበረልኩም እናበልኩ እየ። ሸር ሰብስክራይብ ላይክ እናገበርኩም ኣተባብዑኒ። ያው ናይ ልምዓንቲ መደበይ ናይ ሰንበት ኣብዚ ይበቅዕ ማለት እዩ። ቀፃላይ ሰሙን ብካሊእ መደብ ክሳብ ንራኸብ ያው ሰላም ድሓን ኩኑ። ሰላም ብሰላም ይራኸበና።